እዙ ድምጽ ራዲዮ ኤረናዩ ዕለታዊ ዜና ኣብ ወጻኢ ዝርከቡ ኤርትራውያን ድምጽቶም ኣብ ትግራይ ዝርከቡ ዜጋታቶም ክኾኑ ጻውዒት ቀሪቡ ብፍላይ ኣብ ትግራይ ዝርከብ ማዓስከራት ዘለዉ ኤርትራውያን ብሕጽረት መግብን መድሃኒትን ይሳቀዩ ከም ዘለውን በሰንኪ ሕማም ዓሶ ጥራይ ብውሕዱ 32 ሰባት ሞይቶም ከም ዘለዉ ካብቲ ማዓስከር ዘምለጠ ዜጋ ንሬድዮ ኤረና ብዝሃቦ ቃል ሓቢሩ እቲ ተስፋይ ንጉሰ ዝተባህለ ዜጋ ምስ ሬድዮ ኤረና ዝገበሮ ቃለ መጠይቕ ካብ ክልል ትግራይ ወጻኢ ተደኪኑ ዘሎ ማዓስከር ደባት ሓድሽን እኹል ቀረባትን ዘለዎ እኳ እንተዘይኮነ ብውሕዱ ግና ንድሕነት ህይወት ተዛማዲ ርግኣት ፈጢሩ ከም ዘሎ መልኪቱ እዞም ኣብ ትግራይ ዝርከቡ ዜጋታት ቅድሚ 3 ዋርሕ ዝተወሰነ እኽሊ ረድኤት ካብ ዝወሃቡ ብድሕሪኡ ዝኾነ ሓገዝ ብዘይምርካቦም ክዳውንቶምን ካልእ ውልቃዊ ንብረቶምን ኣብ ምሻጥ በፂሖም ከም ዘለዉ ይግለጽ እዞም ኣብ ትሕቲ ጽላል ተጸዋዒ ስደተኛታት ክኾኑ ዝግብኦም ዜጋታት ኣብ ጎንቶም ምስ ሓይልታት ትግራይ ተሰሊፎም ዘለዉ ኤርትራውያን ውድባት ብረት ክዓጥቁ ጸቕጥታት ይግበረሎም ኣሎ ክብል ተስፋይ ንጉሰ ብተወሳኺ ገሊጹ ማሕበረሰብ ዓለም ንኩነታት ኢትዮጵያ ብሓፈሻ ንክልል ትግራይ ከዓ ብፍላይ ሙሉእ ኣቓልቦ ሂቡሉ ዘሎ እዋን ኣብቲ ማዓስከራት ንርከብ ኤርትራውያን ዘቕረብናዮ ጥርዓናት ግና ግቡእ ምላሽ ኣይተዋህበናን እዚ ኸኣ ዝቐውየልና ስለ ዘይረኸብና ኢና ብምባል እቶም ኤርትራውያን ኩሉ ኣብ ወጻኢ ዝርከብ ዜጋ ድምፂ ክኾኖም ይጽውዑ ንወደብ ዓሰብ ምስ ኢትዮጵያ ዘራኽብ መስመር ባቡር ንምስራሕ ዘኽእል መጽናዕቲ ተጀሚሩ ከም ዘሎ ማዕከናት ዜና ኢትዮጵያ ቃሊሕን በዓል ስልጣን መገዲ ባቡር ኢትዮጵያ ብዝሃቦ መግለጺ ብመሰረት ቅድሚ 3 ዓመት ዝተኻየደ ስምምዕ ንኢትዮጵያ ምስ ናይ ኤርትራ ሱዳንን ሶማልን ወደባት ዘራኽብ መርበብ ባቡር ብስሉጥን ኣብ ሓጺርን ግዜ ንምስራሕ መጽናዕቲ ከም ዝተጀመረ መልኪቱ ምኽትል ኣካየዲ ስራሕቲ ትካል ብሃይሉ ስንታየሁ ብወገኑ ብዝሃቦ መግለጺ 80 ሚእታዊት ኣገልግሎት እታው ኢትዮጵያ ብወደብ ጅቡቲ ብምዃኑ እታ ሃገር ዝሰፍሐን ዝሓሸን ኣማራጺ ኣብ ምድላይ ተጸሚዳ ከም ጽንሕት ገሊጹ እዚ ምስ ወደብ ዓሰብ ዘራኽብ መጽናዕቲ መስመር ባቡር ኣብ መሬት ኢትዮጵያ ጥራይ ተሓጺሩ ምህላው ብምምልካት እቲ ምኽትል ኣካየዲ ስራሕ ካብ ወገን መንግስቲ ኤርትራ ንእወታት ዘመልክት ተስፋ እንተዘይኮይኑ ዛጊት ሙሉእ መልሲ ከም ዘይተረኽበ ገሊጹ መስመር ባቡር ኤርትራ ኢትዮጵያ ንምስራሕ ድሮ ካብ መንግስቲ ኢጣልያ ፋይናንሳዊ ሓገዝ ቃል ተኣትዩ ከም ዘሎ ይዝግለጽ ምስ ወደብ በርበራ ናይ ሶማል ዘራኽብ መስመር ከዓ ባንኪ ልምዓት ኣፍሪቃ ክምውሎ ምዃኑ በዓል መዚ መገዲ ባቡር ኢትዮጵያ መልኪቱ እዚ ንኢትዮጵያ ምስ ወደባት ዓሰብ ፖርት ሱዳንን በርበራን ዘራኽብ መርበብ መገዲ ባቡር ኣብ ውሽጢ ዝ10 ዓመታት ክውዳእ ተኽእሎ ከም ዘሎ ሰበስልጣን ኢትዮጵያ ይገልጹ መንግስቲ ዚምባብዌ ተቃውሞ ንዘረኣዩ መምህራን ን3 ወርሒ ካብ ስራሕ ክእገዱ ንዘውፅኦ መምርሒ ኣብታ ሃገር ዝዓበየ ምምዝባል ዓመተ ትምህርቲ ፈጢሩ ናይ መባእታን ላዕለዋይን ደረጃ መምህራን ደሞዝ ወሰኽ ብምጥላብ ስራሕ ደው ናይ ምባል ኣድማ ምጽውዖም ዝዝከር ኮይኑ ሚኒስትሪ ትምህርቲ እታ ሃገር ከዓ ኣብ ስርሑ ንዘይተረኽበ መምህር ናይ ስራሕ ዕድል ክኽልክል ምዃኑ ፍሊጡ እንተኾነ ኣብቲ ተቃውሞ ዝተሳተፉ መምህራን ቁጽሮም ልዕሊ 135,000 ብምዃኑ መንግስቲ ብዝኣወጆ መቕጻዕቲ ዝተላዕለ ሕጽረት መምህራን ቤት ትምህርታት ክዕጽዋ ከም ዝተገደዳ ካብታ ሃገር ዝተፈነወ ዜና መልኪቱ ብሰንኪ ለበዳ ኮቪድ-19 ተዓጺ ዝጸንሐ ቤት ትምህርታት ዚምባብዌ ኣብ ዝሒዝናዮ ዘለና ወርሒ ለካቲት እዩ ዳግማይ ተኸፊቱ መንግስቲ ዚምባብዌ ንመምህራን ናይ 20 ሚእታዊት ወሰኽ ደሞዝ ገይሩ እዩ እንተኾነ ምስ ምንቁልቋል ዋጋ ባጢራን ቁጠባዊ ቅልውላውን መምህራን ህይወቶም ክመርሕሉ ናብ ዘይክእሉ ደረጃ ከም ዝወደቑ ዘማርሩ ነዚ መንግስቲ ዚምባብዌ ዝወሰዶ ናይ መቕጻዕቲ ስጉምቲ ካብ ቅዋም ተሃገር ወጻኢ ብምዃኑ ተቐባልነት የብሉን ክብል ማሕበር መምህራን ተሃገር ተቃውሞ ብምግላጽ ምስ ሰበስልጣን መንግስቲ ተራኺቡ ብእዋኑ ብዛዕባ መፍትሒ ዝርከበሉ ኩነታት ክዝቲ ቁሩብ ከም ዘሎ ገሊጹ ክቡራት ሰማዕትና ዜና ኣብ ዝተፈጺሙሎ እዚ ድምፂ ራዲዮ ኤረና እዩ